ሰላም ተኸታተልቲ ዮና ቲቪ ከመይ ፀኒሕኩም? ሎሚ ሒዝና ልኩም መፂና ዘለና መደብ ምስ ግዚያዊ መንግስቲ ኤርትራ አቶ ኢሳያስ አፈወርቂ ኣብ ናይ ማዕበል ክፍላይን ያዕቆብ እንቋቑሖን ኣብ ዝነበሮ መገሻታትን ኣብ ናይ ዓመት ዝፈሸለ ፌስቲቫላትን ካልኦትን ዝድህስሱ ናባኹም ክነብል ኢና። ሰናይ ምክትታል። ሕጂ ቅድሚ ኣብቲ ኢንተርቪው ምእታውካ ኣቐዲሞ እኳ እቲ ወረቐት ኣነ ወላ ርአዮ ነይረ እንዴት ሕቶታት ፍትሽ ኣቢለዮ ነይረ። ሕጂ ያው እንዳነገርኩኻ ነግረካ ኢለ ክሓስብ እንዳፀናሕኩ ከለኹ ናብ ኢንተርቪው ኣቲና እምበር እቲ ግዚያዊ መንግስቲ ዝብል ዘሎ ገለ ቁሩብ ምትዕርራይ ክግበረሉ ክኽእል ኣለዎ። ንስኻ እውን እንተሓሲብካዮ ሓደ መንግስቲ 32 ዓመት እንድሕር መሪሕካ ግዚያዊ መንግስቲ ኢልካ ክትፅውዖ ሃየንታ እዩ። ሕጂ በዚ ኣጋጣሚ ክትሕብሮም ዝደሊ ወይ እውን እቲ ህዝቢ ክርድኦ ዘለዎ ኣብ ውሽጥን ኣብ ደገን ካብ ግዚያዊ መንግስቲ ናብ ንቡራዊ መንግስቲ ኢሉ ክፅዋዕ ክኽእል ከም ዘለዎ ማለት እዩ። እዚ ቁሩብ ክስተኻኸለካ ትፈትዎ ማለት እዩ። ሕጂ ግን ትቕፅል ትኽእል ኢኻ። ኦኬ ሕራይ ክቡር ፕሬዚደንት፣ ናብታ ቀዳመይቲ ሕቶይ ቅድሚ ምእታወይ ኣብ መንበሪ ገዛኻ ቃለ መጠይቅ ክንገብር ዘፍቅድካልና ብልቢ ነመስግን። ሕጂ ምስጋና እኳ ደሓን ብዙሕ ኣገዳሲ ኣይኮነን፣ ግን ገዛኻ ኮንካ ኢንተርቪው ክግበር ብዙሕ ደስ ስለዘይብለኒ የማነ ቻርሊ ግን ዝሰምዕ ሰብ ኣይኮነን። 10 ግዜ ብቴሌፎን እንዳደወለ በፅቢፅኒ። ሕጂ እንታይ ተረኺቡ እንታይ ኮይኑ እንታዚ ገለ ኢለ ሃለው ብሎ ኣጋጣሚ ደቂሰዮ ነይረ። ሕጂ ኣብዚ ማስ ሚድያ ብዙሕ ዋጭዋጭ ኮይኑ ሕጂ ናይ ህፁፅ ጉዳይ መብርሂታት ክትህበሉ ኣለካ ገለ እንታይ ኮነ ኮይኑ ኢለ ገለ ማለት እዩ እሞ ሕጂ ዳ ብዕረፍቲ እንተ ዘለኹ ቁሩብ እንታይ ኢኻ ሓንሳብ ደው ኢልካ እንድሕር ቴሌፎን ዘይተቐቢለካ ስቕ ዘይትብል ኢለ እውን ኣቢለዮ ነይረ። ሕጂ ደሓን በቃ ጋዜጣ ክንሰደልካ ኢና ጋዜጠኛ ናብ ገዛኻ ክመፀካ ገለገለ ኢሉኒ እስኪ ሕራይ በል ኢለ እቲ ንዓኻ ሰዲድካ ማለት እዩ። ሕጂ ብኸመይ ናብ ገዛ ኢንተርቪው ንገብር ዘለና እምበር ኣነ ኣብ ስቱድዮ ከማ ንፈቱ ነይረ ማለት እዩ። ሕራይ ክቡር ፕሬዚደንት፣ በዚ ኣብ ማዕበል ክፍላይ ኣጋጢሙ ዘሎ ማእሰርቲ ደገፍትን ተቃውምትን ዋጭዋጭ ይብሉ ስለ ዘለው እንታይ መብርሂ ክትበና ትኽእል? ሕጂ እቲ ህዝቢ ትደገ ዘሎ እቲ ዋጭዋጭ ዘብሎ ዘሎ ምክንያት እንታይ እዩ? ንሕና ከም ሰብ ስራሕና ክንሰርሕ ኣይንኽእልን ኢና። ድሓር እዚ ጌርናዮ ዘለና ንመጀመርያ ግዜ ዝገበርናዮ ኣይኮነን። ቅድሚ ሕጂ ዝሰራሕናሉ ስራሕ እዩ። ዘየድልየካ ሰብ ጨውይኻ ምውሳድ ተለሚዱ ዝፀንሐ እዩ። ሕጂ እቲ ህዝቢ እንታይ ኮይኑ ዋጭዋጭ ዝብል ዘሎ? ሕጂ ኣብዚ ቀንዲ ክንርድኦ ዘለዎ እቲ ህዝቢ ሓደ ሰብ ካብቲ ዝተዋህቦ ስራሕ ወፃኢ ክሰርሕ የብሉን። እዚ ክብለካ እንከለኹ እዚ ትብሎ ዘለኻ ማዕበል ክፍላይ መን ይኸድ ኢልዎ ናብቲ ወርቂ እንዳቢሻ? ኣብኡ ወርቂ እንዳቢሻ ከይዱ ስእሊ ተሳኢሉ በቃ ገለ እንዳበለ ስእሊ ዘርጊሑ። ኣነ ከም መንግስቲ ኣብቲ ቦታ ከይደ ስእሊ ተሳኢለ ኣይፈልጥን። ሕጂ ምስ ረኣናዮ ኩሉ እቲ ኩነታት እቲ ቆልዓ ናበይ ዝኸይድ ዘሎ እንታይ ዓይነት ቆልዓ እዩ ማለት እቲ ናቱ ድፍረቱ ገለ ኩሉ ምስ ረኣኽዎ ሕጂ መዐገሲ ዝበሃል ነገር ኣሎ። ሕጂ ብቐንዱ ወላ እውን እቲ ኩነታት ኣነ ከም ዝድሓረ ሰሚዐዮ ሕጂ እቲ ጉዳይ እውን ዝምልከቶም ኣካል ሒዞሞ ስለ ዘለው ኣብዚ ብዙሕ ተተዛረብናሉስ ኣገዳሲ ኣይኮነን። ንዕኦም ይድምልከት ማለት እዩ። ሕጂ ብቐንዱ ንዕኦም ይድምልከት ክብለካ እንከለኹ
ብዙሕ ክንዛረብ ስለ ዘይደለና እምበር ኣብዚ ሕጂ ክንዛረበሉ እንድሕር ኮይኑ ማዕበል ክፍላይ ኣውፂናዮ ኢና ካብ ቤት ማእሰርቲ ኣውፂናዮ ኢና። ሕጂ እቲ ፅቡቕ ነገሩ እቲ መዐገሲ ዝበሃል ሂብና ኢና ኣውፂናዮ። ወላ እውን ኣብ ቪድዮ ወፂኻ ኣይተኣሰርኩን ነይረ ኢልካ ተዛረቡን ኢልናዮ ኢና። ምክንያቱ ዝኾነ ፀገማት ከይመፅእ መታን እዩ። ሕጂ ንማዕበል ካብቲ ቤት ማእሰርቲ ክነውፅኦም ከለና ከዓ ንጥቕምና ክንብል ኢና ኣውፂናዮ። ኣብዚ እቲ ፅቡቕ ነገር ግን እታ መዐገሲት ወሲድዋ ስለ ዝወፀ ካብ ሕጂ ንኔው ብኡ ዘሰክፍ ነገር የለን ማለት እዩ። ፅቡቕ መብርሂ ኢኻ ሂብካና። ግን ኣቶ ኢሳያስ እዚ ኣብ ልዕሊ ማዕበል ተወሲዱ ዘሎ ስጉምቲ ንበዓል ዘርእሰናይ ግርማይ ተዛረብ ከሰንብዶም ኣይክእልን? ምክንያቱ ናይ ጣዕሳ ፎሩም መሊኦም ዓዲ ክኣትዉ እንዳሓሰቡ ነቲ ዕሉል ደጋፊኻ ማዕበል ምእሳርካ ኣይፍርሖምን ዶ? ሕጂ ብቐዱ ኣብቲ ናይ ዝበልካዮ እዚ ሽሙ ዘርእሰናይ ዝበልካዮ እዚ ናይ ጣዕሳ ፎሩም መሊኡ ገለገለ ኢልካ እሞ እቲ ናይ ጣዕሳ ፎሩም ከም ዝመልአ ንሕና ብኸመይ ኢና ክነረጋግፅ? ኣብዚ እቲ ህዝቢ ክርድኦ ዘለዎ ነገር ኣብዚ እዩ። ናይ ጣዕሳ ፎሩም መሊኡ ከምዚ ገይሩ ገለገለ ዝበሃል ነገር የለን። ብሓቂ ድዩ ተጣሒሱ? ካብቲ ከይድዎ ዝነበረ ሸሓነ ከልምፅ ከይድዎ ዝነበረ ብሓቂ ድዩ ተመሊሱ? ሕጂ ኣብዚ ብቐንዱ ክንርድኦ ዘለና ናይ ጣዕሳ ፎሩም መሊኡ እንድሕር ኮይኑ ሃያ ዓዲ ይእቶ ይምፃእ እንዶ? ሕጂ ብቐንዱ እቲ ሽግር ኣብዚ ደረጃ ዘብፅሖ ነቲ መንእሰይ ኤርትራ ኣንፃረይ ክለዓል ከም ዝገበረ ሓደ ካብቶም ተሓተቲ ዘርእሰናይ ንባዕሉ እዩ። ክንደይ ሰብ ተዛረብ እንዳበለ ዘይዝሩብ ዘዛረበ እዩ እዚ ዘርእሰናይ ዝበሃል ሰብ ማለት እዩ። ሕጂ እንታይ ክብለካ ደልየ ፎሩም ጣዕሳ መሊኡ ገለ ትብል ኣለካ የቕረየልናሉ ዲና ኣይበልናሉን ክፈልጥ እንድሕር ደልዩ እቲ ዘርእሰናይ ዓዲ ጥራይ ክኣቱ ዘለዎ። ዓዲ ምስ ኣተወ እቲ እሱ ዘጋጠሞ ነገር ምስ ረኣየ ሽዑ ብሓቂ የቕረየልናሉ ዲና ኣይበልናሉን ከረጋግፅ ይኽእል እዩ። እምበር ሓደ ካብቶም መንእሰያት ዘበላሸወ ዘርእሰናይ ግርማይ ዝበሃል ንሱ ተሓታቲ እዩ። ኣነ ከም ኢሳያስ ክሪኦም ከለኹ ህዝቢ ኣንፃረይ ዘለዓለ መንእሰያት ኣንፃረይ ዘለዓለ ተዛረቡ እንዳበለ ዘይዝሩብ ዘዛረበ እሱ እዩ። ሕጂ ሰብ ይብል እዩ ናይ ጣዕሳ ፎሩም መሊኡ ከምዚ ገይሩ ኢሉ ብዙሕ ክስታይ ይገብር እዩ። ግን ኣብኡ ብዙሓት ኢና ክንዛረብ ኣይንደልን እንድሕር ብሓቂ ቅሬታ ሓቲቱ ኮይኑ ዓዲ ጥራይ ክኣቱ ዘለዎ ኣብዚኣ ምስ ኣተወ እታ ባይታ ዘላ ይርኣ ማለት እዩ። ሕራይ ክቡር ፕሬዚደንት ብዛዕባ ያዕቆብ እንቋቑሖ እውን እዚ ኩነታት ሰሚዕካዮ ትኸውን ካብ ማዕርፎ ነፈርቲ ዓዲ እንግሊዝ ብፀጥታ ናይ ዓዲ እንግሊዝ ተጨውዩ ተወሲዱ ኣሎ። እቲ ጠንቂ ከዓ ኣማንኤል ኣሰናን ማርቲን ፕላውድን ካብ ኢሳያስ ተላኢኹ መፅኡ ክቐትልና እዩ ኢሎም ክሲ መስሪቶም እዮም ኣጭውየሞ ይበሃል እሞ ብዛዕባ እዚ ኸ እንታይ ክትብል ትኽእል? ሕጂ ኣብዚ ጉዳይ ብዙሕ ክትዛረብ ትኽእል ኢኻ ወይ ብዙሕ ሰብ እውን ክብል ይኽእል እዩ። ሕጂ እቲ ናይዚ ትብሎ ዘለካ ያዕቆብ እንቋቑሖ ዝበሃል ብቐንዱ ሕጂ እሱ ምስ ተኣሰረ እዚ ንዓይ እቲ ኤምባሲ ናይ ኣብ ዓዲ እንግሊዝ ዘሎ ኤምባሲ ደው ኢሉለይ ሕጂ እንታይ ኮንካ ገለ ብሎ እታ ወዲ ኣፈወርቂ ይብለኒ እዚ ያዕቆብ እንቋቑሖ ተኣሲሩ ብለኒ። መን እዩ ያዕቆብ እንቋቑሖ? እኔ ይፈልጦን እየ ፀኒሐ እኔ ግልፂ ኮንካ ምዝራብ ይፈልጦ ኣይፈልጦን እየ ኣይፈለጥክዎን መን እዩ ተበልክዎ ያዕቆብ እንቋቑሖ ትፈልጦን ይብለኒ። ያዕቆብ እንቋቑሖ ትፈልጦ ሰብ ከምኡ ዝበሃል የለን። ሕጂ እቲ ናቱ ታሪክ እቲ ኤምባሲ ኣብ ዓዲ እንግሊዝ ዘሎ ምስ ነገረኒ እቲ ቀንዲ ፀገም ሕጂስ ክነውፅኦ ተገለይሉ ባኡ ከዓ ወሲኹ ተዛሪብኒ ከይተውፅኦ ኢለዮ ከይትቐርቦ ኣና ኣብ ደይርባሓና ጉዳይ ክንፃወት ኣይንደልን። ካብ ያዕቆብ እንቋቑሖ ንረብሖ ነገር እንድሕር ኣሎ ኮይኑ እንታይ ኢና ክንረብሕ? እንቋቑሖ ምግጫም ድሓር በዚ ዝመፅእ ሃገራውነት ዝበሃል ነገር እውን የለን።
ታሪክ እንድሕር ሪኢኻዮ እንድሕር ኣንቢብካ እዚ ኣነ ከም እስያስ ሃገር ክነምፅኣ ከለና ናቕፋ ከይድና ኢና ኣምፂና እያ ኣቑሑ ገጭብና ኣይኮናን ሃገር ኣምፂና ሓዊ እናተገጨብና ኢና ሃገር ኣምፂና ሕጂ ኣብኡ ብቐንዱ ሕጂ ብዙሕ ክዛረብ ኣይደልን ኣነ ግን እቲ ቀንዲ እቲ ፀገም ዝብሎ ኣነ ኣብዚ ናይ ያዕቆብ እንቃቑሖ እቲ ዝንቡዕ ዝኾነ ኣካይዳ ናይ ዓዲ እንግሊዝ ኣብዚ ደረጃ ዝበፅሕዎ ማለት እዩ ዓዲ እንግሊዝ እንድሕር ሪኢኻዮ እቲ ምሕደራ ናቶም ሕማቕ ስለ ዝኾነ ኣብቲ መጀመርያ ግዜ ምስ ሓዝዎ ከየፃረዩ እዮም ፈንዮሞ ሕጂ እዚ ሰብ እዚ ብቐንዱ ኣብ ኤርትራ ከምኡ ገይሩ ነይሩ እንተዝኸውን እንቃቑሖ ገይሩ ገጪቡ ነይሩ እንተዝኸውን ንሕና ከም ሰብ ሒዝና ኣብ እስር ቤት የቲና መፃረናዮ ነርና እቲ ጉዳይ እቲ ክነፃርዮ ከለና ከዓ እቲ እንቃቑሖ ካበይ ምፂዎ ናይ ኣየነይቲ ሃገር እዩ ኣብ ሆላንድ ናይ ሆላንድ ደርሆ ድን ወሊዶንኦ እቲ እንቃቑሖ ናይ ቻይና ደርሆ ድን ወሊዶንኦ እቲ እንቃቑሖ ናይ ኣሜሪካ ድዩ ናይ ሩስያ ድዩ ናይ ህንዲ ድዩ እንዳበልና እቲ እንቃቑሖ ምፅራይ ክንገብረሉ ምፈተና ነርና ሕጂ እቲ ናይ ዓዲ እንግሊዝ ኣብቲ ቀዳማይ ግዜ እቲ እንቃቑሖ ከየረጋግፁ ፈንዮሞ ሕጂ መወዳእታ ሕጂ ከዓ ካልኣይ ግዜ ሒዞሞ ማለት እዩ እቲ እንቃቑሖ ንኸፃርዩ ኢሎም እዮም ሒዞሞ እምበር እዚ ዝበሃል ዘሎ ካብ ሓሶት ወፃኢ ኩሉ ግዜ ንዓይኒ እስያስ ንምፅላም ዝግበር ነገር ስለ ዝኾነ ብዙሕ እንተዘይተገደስናሉ ተመራፂ ኮይኑ ይስምዓኒ ማለት እዩ هراي كبر بريزنت جنا حتتاتنا نقصل ኢና ዘለና ሓደ ግዜ ሓንቲ ሰበይቲ ካብዘን ደገፍትኻ እስያስ በዓል 10 ፍርንጭት እንዳበለት ኣብ ማሕበራዊ ሚድያ ተዘርጊሓ ነይራ ሰሚዕኻያ እንተኾንካ እንታይ ተሰሚዕካ ኣብ ሓዳርካ ዘምፃልካ ፅልዋኸ ነይሩ ዶ ወጂ ታይዲ መሲልካ ሕጂ ብዙሕ ኣብቲ ጉዳይ ኣቲኻ ብዙሕ ምዝራብ ፅቡቕ ኮይኑ ኣይስምዓንን ግን ክምለስ ስለ ዘለዎ ከዓ ክንምለስ ኢና ማለት እዩ ሕጂ ኣነ ማሕበራዊ ሚድያ ብዙሕ ኣይከታተልን እየ ካብቶም ምሳይ ዘለዉ ጋርዲ እውን ከይነቑሑ ተባሂሉ ብዙሕ ማስ ሚድያ ክልኩላት እዮም እቶም ጋርድናተይ ማለት እዩ ሕጂ ኣብዚ ኩነታት ግን ሓደ ሰብ ኣሎ ካብቶም ጋርድናተይ ንዕኡ ግን ኣፍቂደሉ ማለት እዩ እቲ ማስ ሚድያ ምክትታል ማለት እዩ ሕጂ ንሱ እታ እስያስ እዛ ሰበይቲ እስከዳእያ እንታይ ትብል ኣላ ገለ ኢሉ መፂኡ የርእየኒ ኣጋጣሚ ኣብ ቤት ፅሕፈት እየ ነይረ ሕጂ ብጣዕሚ ኣነ እውን ገሪሙኒ እዩ ከምኡ ኢሉ ሕጂ ምስ ኣርኣያኒ ምስ ሰማዕኽዋስ በቃ እስያስ 10 ፍርንጭት ገለ ትብል ነይራ እታ ሰበይቲ ሕጂ ኣነ ንባዕለይ እውን ኣብ ነብሰይ ተጠራጢረ እየ ሽዑ ተዘጋጠመኒ ማለት እዩ ምክንያቱ ዝገበርክዎ ነገር እንድሕር ሃልዩ ኮይኑ እንዳጎየኹ እየ ናብ ሸውዓቅ ከይደ ፍርንጭት ኣይክቆፅር ማለት እዩ እታ ሰበይቲ እዚ ካበይ ተበጊሰ ከምኡ ትብል ዘላ ኢለ ሕጂ ኣብቲ ናይ ሓዳርካ ፅልዋ ነይርዎ ዶ ገለ ዝበልካዮ እቲ ፅቡቕ ነገሩ ኣብዚ ሃገር ዋይፋይ ስለዘየለ ሳባ ነዚ ጉዳይ እዚ ክትሪኦ ይከኣለትን ሕጂ ሳባ እንተትሪኦ ነይራ ግን ኣብቲ ሓዳር ፅልዋ ምፈጠረ ነይሩ ኣበይ ኢኻ ትፈልጣ እዛ ሰበይቲ ክበሃል ይከኣል እንታይ ቅርርብ ኣለካ ምስኣ ሕጂ ቀሊል ጉዳይ ኣይኮነን ብቐሊሉ ዝረአሲ ኣይኮነን ነይሩ ግን እቲ ፅቡቕ ነገር ኣብዚ ሃገር ዋይፋይ የለን ሳባ እውን ነዚ ጉዳይ እዚ ክትሪኦ ይከኣለትን ሕጂ እታ ሰበይቲ ግን ብቐንዱ ኣነ እንታይ ዝብል ምናልባት ኣብ ከምኡ ደረጃ ዘብፅሓ እንታይ እዩ ኢልካ ክትሓስብ ኣገዳሲ እዩ ግን በቃ ዕሽነት እየ ትብሎ ኣነ እዚ ጉዳይ እዚ ዕሽነት ጥራይ እዩ ዝብሎ ስለዚ እዚ ኣነ ከም ሰበይ ፍጡር ሰብ እየ ማለት እዩ ፅቡቕ መብርሂ ፕሬዚደንት ብዛዕባ ናይ ዓሚ ዝፈሸለ ፌስቲቫል ጠንቂ እንታይ እዩ ትብል ሕጂ እቲ ናይ ዓሚ ዝተኻየደ ፌስቲቫል ክፈሽል ከሎ ሕጂ እቲ ጉዳይ ሕጂና ንፃርዮ ዘለና እንታይ ኮይኑ ይፈሽሉ እቲ ፌስቲቫል ሕጂ ኣብዚ ቀንዲ ክንርድኦ ዘለና እዚ ኣወል ስዒድ ተሓታቲ እዩ
ጉዳይ ማለት እዩ እጂ ብኸመይ ተሓታቲ ዝብለካ ዘለኹ እቲ ኣወል ስዒድ ኣብኡ ከይዱ ዝገበሮ ነገር እንተሃልዩ ብቋንቋ ናይ ኤሮፓ ገይሩ ግጥሚ ገጢሙ ኣብ ማእኸል ኤሮፓ እጂ ብቋንቋኦም ገይሩ ክፀርፎም ስለ ዝጀመረ እቶም ኤሮፓውያን ቁርብ ክነቕሑ ጀሚሮም እቲ ጉዳይ ክዕፆ ከም ዘለዎ ከይዱ እውን ኣብቲ ካልኦት ዓድታት እውን ነቲ ቋንቋ ስለ ዝሰምዕዎ ዝነበሩ ክዕፆ ተገይሩ ማለት እዩ እጂ ኣነ ግን ኣወል ስዒድ ኣብቲ እዋን መን እቲ ግጥሚ ተርጊሙ ሂብዎ እዚ ብቐንዱ ክፍተሽ ዘለዎ ጉዳይ እዩ እቲ ግጥሚ ተርጊሙ ዝሃቦ ሰብ መን እዩ ንምንታይ እዩ ኸ ኣወል ስዒድ ብቋንቋ ናይ ኤሮፓ እንዳገበረ ፀሪፍዎም ኣነ እንድሕር ሪኢኻኒ መብዛሕትኡ ግዜ ኢንተርቪው ትገብረለ ኢኻ ብትግርኛ ገይረ እየ ዝፀርፎም ኣነ ኣይሰምዑንን እዮም እጂ ንሱ ግን ብቋንቋኦም ገይሩ ስለ ዝፀረፎም ኣብዚ ደረጃ እዚ ወዲቕና ማለት እዩ እጂ ኣወል ስዒድ በዚ ጉዳይ እዚ ተሓታቲ እዩ ዝምልከቶም ኣካል የፃሪይዎ ኣለዉ እቲ ሚኒስትሪ ፍትሒ እውን ናቱ ስራሓት ክሰርሕ እዩ እዚ ጉዳይ እዚ እንድሕር ዳ ኣወል ስዒድ እቲ ተርጊሙ ዝሃቦ ሰብ ምስ ጃንዳ ዝተሓባበር እንድሕር ፀኒሑ ኮይኑ ኣወል ስዒድ መቕፃዕቲ ክቕበል እዩ ማለት እዩ ምክንያቱ ኣብዚ ጉዳይ እዚ ብዙሕ ክሳራታት ወሪድና እዩ ብሰንኪ እታ ንሱ ዝገበራ ብናይ ኤሮፓ ቋንቋ ተርጊሙ ዝገበራ ግጥሚ ብዙሕ ሽግር ወሪድና እዩ እጂ እዚ ሸለል ኢልካ ዝረአ ጉዳይ ስለ ዘይኮነ ኣብ ከይዲ ዝረአ ጉዳይ እዩ ብጣዕሚ እቲ ጉዳይ ከምኡ ምግጣሙ ተሃሲና ኢና ክንብለካ ፈቱ ማለት እዩ ኦኬ እሺ ህራይ ክቡር ፕሬዚደንት ብዛዕባ መገሻኻ ናይ ቻይናን ሩስያን ብዙሓት ደገፍትኻ ህንፃ ክጅመር እዩ ፅርግያ ክስራሕ እዩ እንዳበሉ ዓዲ ክንኣትዩ ኢና ኢሎም ተስፋ ገይሮም ሕልምኻ ኸ ኣብ ኤርትራ እንታይ ይመስል እጂ ኣብቲ መጀመርያ ኣብቲ ቀዳሚቶ ምልሰልካ ናብ ቻይናን ሩስያን እንከይድ ዝገበረና ምክንያት ሓደ እቲ ቀንዲ መበገሲኡ ካብዚ ናይ ዝፈሸለ ናይ ፌስቲቫላት እዩ ዝነቅል ካብዚ ናይ ፌስቲቫል ክግበር ዝቐነየ እንድሕር ሪኢኻዮ ብዙሕ ኣታዊ እዩ ነይሩና እጂ ብቐንዱ እቲ ፌስቲቫል ስለ ዝፈሸለ ናብ ቻይና ከኸይደና ዝኸኣለ ሓደ ንሱ እዩ እቲ ቻይና ከይድና ብዛዕባ ናይ ገንዘብ ጉዳይ ኢና ተዘራሪብና ገንዘብ ክንልቃሕ እንታይ ደኣሞ መንቀሳቐሲ ስኢና እጂ ክንልቃሕ ካብኡ ኢልና ኢና ከይድና ካብቲ ቻይና ማለት እዩ እጂ ናብ ሩስያ ግን ኣብ ሩስያ እንታይ እሞ ሩስያ ተሃንፆ ፅርግያ የለን ሩስያ እውን ተማዕብሎ ናይ ህንፃ ነገር ወላ ሓደ ነገር የለን ብቐንዱ ናብ ሩስያ ዘኸይደኒ ምክንያት ግን እቲ ቀዳማይ ነገር ንኣሜሪካ ክሕርቕ ኢለ ከይደ ናብ ሩስያ ምክንያቱ ኣሜሪካ ኣንፃርና ስለ ዝኾነት ኣነ እውን ምስ ኣሜሪካ ህልኽ ስለ ዘለኒ እቲ ፑቲን እንድሕር ሪኢኻ ካባይ ንላዕሊ ዝገደደ እዩ እቲ ጉዳይ ማለት እዩ ብትህልላኽ ኢለ እጂ ናብኡ ከይደ ንኣሜሪካ ክሕርቕ ኢለ ከይደ እሱ እውን ከም ዘድረኻዮ ካብ ናትና ንላዕሊ እዩ ካብዚ ናተይ ንላዕሊ እገዳድ ኣለዎ እቲ ፑቲን ማለት እዩ እጂ ምስኡ ብምርኻብ ንኣሜሪካ ክቁጥዕ ዝሓሰብክዎ ጉዳይ ስለ ዝኾነ ብቐንዱ ከዓ ካብ ሩስያ ከዓ ክትረኽቦ ትኽእል እንድሕር ኣሎ ኮይኑ ሓፂነ መፂን ተዘይኮይኑ ካልእ ትረኽቦ ነገር የለን እቲ ሓፂነ መፅን ዝብለካ ዘለኹ ከዓ እቲ ኣፅዋር ማለት እየ እጂ እሱ እዩ እምበር ናብኡ ቀንዲ ዘኸይደኒ ናብ ሩስያ ህልኽ ጥራይ ምስ ኣሜሪካ ህልኸይ ከውፅእ ስለ ዘለኹ ማለት እዩ ህራይ ክቡር ፕሬዚደንት እዚኣ ናይ መወዳእታ ሕቶና እያ ብዛዕባ እዞም ኣብ ደገ ዘለዉ ደገፍትኻ ናይ ብሓቂ ድዮም ዝድግፉኻ ኣብ ዝኾነ ፀገም እንተወዲቕካ ናብ ሃገሮም ኣትዮም ከድሕኑን እዮም ዝብል ግምት ኣለካ ዶ
እጂ ኣብዚ ጉዳይ ክምለስ ስለ ዘለዎ ሕጂ እውን ፅቡቅ ጌርና ክንምልሶ ኢና እዚ ጉዳይ እዚ ማለት እዩ። ሕጂ እንታይ እዩ እዚኦም ኣብ ደገ ዘለዉ ሃገራውያን ኢና ገለ ሰያስ ገለ ዝብሉ ዘለዉ ብሓቂ ደገፍትኻ ድዮም ብሓቂ ንዓኻ ክስታይ ድዮም ዝብል ትሕቶ ተዘይተጋግየ ሕጂ እንታይ እዩ ናይዚኦም ክንሪኦም እንድሕር ኮይና ኣብ ናይ ዝሓለፈ ወራራት ቦይና ክንምዝኖም ንኽእል ኣብ ሳልሳይ ወራር እንታይ ኣጋጢሙና ወራር ኮይኑ እንዳተቃለስና ከለና በዚ ናይ በዓል ዓዱ ካልእ ዓዲ ወጊዑ ገለ ዝበሃል ቦታ ኩነታት ነይሩ ናብየ ከይደ ሕጂ እቲ ኢሚግሬሽን ኣብቲ ኩናት እንዳበልኩም ከለኹ እቲ ኢሚግሬሽን እዩ ዝብለለይ ካብ ኣስመራ ሕጂ ምስ ደወለለይ እንታይ ዳ ኮይኑ 10 ግዜ ዝድውል ዘሎ ገለ ኢለ ተቐቢለዮ እታ ኮንካ እታ ሕጂ ስንታይ ብለኒ ወዲ ኣፈወርቂ ይብለኒ እንዳበለ ማለት እንታይ ዳ ኮይኑ ዳ እንታይ ረኺብዎ ሕጂ ሰማዕካ ኣለኹ ቅፅል ብሎ ሕጂ እንታይ ብለኒ ወዲ ኣፈወርቂ እዞም ናይ ደገ ወፃእተኛታት ኤርትራውያን ዝመፁ ሲ ኣብዚ ኢሚግሬሽን ዓቕልና ፀቢብና እንታይ ኮይኖም ሕጂ ኣነ ንባዕለይ ሰንቢደ እንታይ ከፊእዎም እንታይ ኮይኖም ኢለ ሕጂ ንሶም ዳነኖ ዓድና ክንከይድ ደሊና ቦታና ክንምለስ ደሊና ገለ ኢሎም ሲ ዋጭዋጭ ይብሉ ኣለዉ ገለ ብለኒ ማለት እዩ ሕጂ ዋ እሞ ዓዶም ክኸዱ እንድሕር ደልዮም ኤርትራውያን ዘይኮኑን ኤርትራውያን ኢኹም ከፈሉ ዘይትብሎም ምስ በልክዎ ሕጂ ከምኡ ዳ ኢልናዮም ኢና ግን እቲ ሓደ ናይ ሆላንድ ፓስፖርት ይርኤካ እቲ ሓደ ናይ ኣሜሪካ ፓስፖርት ይርኤካ እቲ ሓደ ናይ ካናዳ ይርኤካ ኣውሮፓ ከምኡ ማለት እዩ ሕጂ በቃ ክንምለስ ኢና ቦታና ክንምለስ ደሊና ገለ ኢሎም ስረቢሾምና ይብለኒ ሕጂ እሞ ሕጂ ድሓን ፀገም የለን ዓቕሊ ግበሩ በሎም ንዕኦም ትኸውን ነፋሪት የላን እቲ ኩነታት ትርእይዎ ኣለኹም ሕጂ ምስ በልክዎ እሞ ከምኡ ኢልናዮም ነርና ግን ምስማዕ ኣብለና ምስ በለኒ እሞ ሕጂ ዳ እሞ ንዓኹም ትኸውን ፍልይቲ ኣየር ዶ ሰሪሕና ክንሰደኩም ኮይና እዚኣታ ህዝቢ ዝረኸባ ክትረኽብዋ ኢኹም ከፈሉ በለ ከምኡ ኢለዮ ሕጂ ናብቲ ሕቶኻ ክምለስ እዚ ከም መምሃሪ ንሕና ኩሉ ግዜ ኣካይዳ ናይ ገመል እዩ ቀስ እንዳበልና ኢና ንኸይድ ንዕዘብ ነስተብህል ሽዑ ተዓዚብና ኢና ቀሊል ተዓዘብቲ ይኮነን ሽዑ ዝወሰድናዮ ተዓዘብቲ ማለት እዩ ሕጂ ዝኾነ ነገር ኣነ ጅው ኮይኖም ኢሳያስ ገለ እንተበሉ ዝኾነ ነገር ንዓይ ወሪድኒ ወይ ዝኾነ ነገር ኣጋጢሙ ከድሕነኒ ኢልካ እዚኦም ዘይሕሰብ እዩ ብቐሊሉ ኸማን ዘይፈተናዮም ኮይንና እምበር እቶም ብርጌድና ሓመዱ ይሕሹ ኾኑ እሶም ሓዊ ጨንው እዮም ክገብርዎ ደሊኻ ክገብሩ ክእሉ እዮም በዚ ዝሪኦም ዘለኹ ማለት እዩ ግን ከዓ ክንጥንቀቐሎም ክንክእል ኣለና እዚ ክብል ይፈቱ ካልእ ትብሎ እንተለካ ክሰምዕ በዚ ጉዳይ ግን እሱ እዩ ነይሩ እቲ ጉዳይ ማለት እዩ ክቡር ፕሬዚደንት ግዜኻ ወፊኻ ኣብዚ ምዕሩግ ገዛኻ ቃለ መሕትት ክንገብረልካ ዘፍቀድካልና ብክብሪ ነመስግን ክቡራት ተኸታተልቲ ንሎሚ ምስ ክቡር ፕሬዚደንት ኢሳያስ ተገብረ ቃለ መሕትት ኣብዚ ወዲእና ኣለና ኣብ ዝመፅእ ብካልእ ክንራኸብ ኢና ሰላም ንኩልኹም ኣነ እውን ኣብኡ ከለኹ ንእሽተይ መብርሂ ክህበላ ዝደሊ ኣብ መወዳእታ ማለት እዩ ኩልኻ ዜጋ ዓድኻ እቶ እዚኣ ክብል ይፈቱ ኩልኻ ኣብ ደገ ዘለኻ ኤርትራዊ ዓድኻ እቶ ዓድኻ ምእታው ዝመስልዎ ነገር የለን ዓድኹም ክትኣትዉ ከለኹም ግን ሓደ ሰብ ጎደሎ $50,000 ከይመፅእ እዚኣ ከድላብዎም ይፈቱ ሓደ ሰብ ሲ ጎደሎ $50,000 ሒዙ ከይመፀኒ ናብዚኣ ሰጂ ይቐኒየልና በል